ብደቂ ኣንስትዮ ኣይንኽበርን፣ ደቂ ኣንስትዮ ይንዕቓና እየን። እንታይ ኢና ክንገብር ዘለና? ተረርቲ ዲና ክንከውን ዘለናስ? እንተ ለምሊምናለን ይንዕቓና፣ እንተ ተሪርናየን ከኣ ይጸርፋና። ብኸመይ እየን ኣዋልድ ከኽብራና ንገብረን ዝብሉ ኣወዳት ኣለዉ። ናይ ሎሚ ሕቶኹም ክምልስ እየ። ደቂ ኣንስትዮ ከም ዘኽብራኹም ትገብሩሉ መንገዲ ሎሚ ክነግረኩም እየ። ሄቨን እየ ምሳኹም ዘለኹ። ዝተሳኽዓልኩም ናይ ፍቕሪ ርክብ ከም ዝኾነልኩም ክሕግዘኩም እየ። ናብዚ ቻነል ሓደሽቲ ተኾይንኩም ሳብስክራይብ ግበሩ ኢኹም። ሓቀኛ ፍቕሪ፣ ሓቀኛ ሓዳር ከም ዝህልወኩም ምግባር ይከኣል እዩ። እቲ በብመዓልቱ ዝፍንወልኩም ቪድዮ ከየምልጠኩም ድማ እታ ናይ ቃጭል ምልክት ሓንሳብ ጠውቕዋ ኢኹም። ደቂ ኣንስትዮ መቸም ብዝተፈላለየ ምኽንያት ንደቂ ተባዕትዮ ክነዕቓ ይኽእላ እየን። ካብቲ ዘሕለፈኦ ህይወት ወይ ከኣ ካብቲ ዘጋጠመን ሕማቕ ነገር ወይ ድማ ኣብ ህይወተን ዘጋጠምወን ኣወዳት ሕማቕ ልቢ ዘለዎም እንተኾይኖም ኣብ ደቂ ተባዕትዮ ዘለወን ግምት ይባላሾ እዩ። ስለዚ እቲ ዘሕለፍኦ ሕማቕ ተመክሮ ኣብ ኣእምሮአን ዝፈጠሮ ጽልዋ ስለ ዘሎ ንደቂ ተባዕትዮ ክብሪ ኣይህባን ወይ ድማ ርእሰ ምትሓት ይስምዐን። ደቂ ተባዕትዮ ተኽቢረን ከም ዝተናዕቃ ኮይኑ ይስምዐን። ነዚ ክተረጋግጹለን ወይ ከኣ ክተስተኻኽሉለን ትኽእሉ ባዕልኹም ደቂ ተባዕትዮ ኢኹም። ምኽንያቱ ንሳተን ዝፈልጥኦ ዘጋጠመን ሕማቕ ነገር እንዳሃለወ ንስኻትኩም ድማ መታን ከኽብራኹም ኢልኩም ሕማቕ ቃል ምስ ትዛረቡ ተደጋጋሚ ጸገም ካብ ደቂ ተባዕትዮ ዘጋጥመን ኮይኑ ይስምዐን እሞ ኩሎም ኣወዳት ሓደ እዮም ይብላ። ነወዳት ምኽባር ክላመዳ ግን ካብ ኣወዳት ብዙሕ ጽቡቕ ነገር ክርእያ ኣለወን። ስለዚ ብደቂ ኣንስትዮ ክትከብሩ ተደሊኹም ነቲ ዘለወን ጌጋ ግምት ንምስትኽኻል ተረዲእኩም ምስ እትሰርሑ እዩ። ተመሊስኩም ሕማቕ ትምልሱለን እንተኾይንኩም ግን ዝተፈለየ ፍልጠት ክህልወን ኣይክእልን። ንስኻትኩም ግን ነዚ ተረዲእኩም ጽቡቕ ነገር ከተርእይወን ተፈቲንኩም ነቲ ዝነበረን ሕማቕ ኣረኣእያ ክቕይርኦ ይኽእላ። ስለዚ ከመይ ጌርና ደቂ ኣንስትዮ ንደቂ ተባዕትዮ ከም ዘኽብራ ንገብር? ኣወዳት ሎሚ ናባይ ጽን በሉ ኢኹም። እቲ ቀዳማይን ቀንድን ገዛእ ርእስኻ ምኽባር ኣለካ። ደቂ ኣንስትዮ ከኽብራኻ ወይ ድማ ዝቐረበትካ ጓል ከተኽብረካ ዝገብራ ናይ መጀመርያ ነገር ኣብ ገዛእ ርእስኻ ዘለካ ኣኽብሮት እዩ። ኣብ ዘይከውን ቦታ ትርከብ ተኾይንካ፣ ዘይመጣጠነካ ነገር ትገብር እንተኾይንካ፣ ካብ ኣፍካ ዝወጹ ቃላት ክብረት ዘይብሎም ተኾይኖም ኩነታትካ ኩሉ እያ ትርእዮ። ኣብ ገዛእ ርእስኻ ክብሪ ተዘይብልካ ፍጹም እያ ዘይተኽብረካ። እዚ እኮ ንዓኻ ኣይግብኣካን ኣይትብለካን እያ። መስተውዓሊት ጓል ተኾይና ንዓኻ ከተመሓይሽ ትፍትን ተኾይና ምናልባት ክትነግረካ ትኽእል እያ። ተዘይኮነ ግን ንስኻ ንባዕልኻ ንገዛእ ርእስኻ ክብረት ተዘይብልካ ኣብ ዘይቦታኻ ትርከብ ተኾይንካ ግን ኣይተኽብረካን እያ። ኣብ ገዛእ ርእስኻ ዘለካ ክብሪ ተርእያ ድማ በዘራርባኻ፣ ኣብ ገዛእ ርእስኻ ትገብሮም ነገራት፣ ንገዛእ ርእስኻ እትሓስቦ ፊውቸር ወይ ከኣ ሓሳብ፣ ነዚ ኩሉ እያ ትዕዘብ። ደቂ ኣንስትዮ ብምንዓቕ፣ ሕማቕ ቃላት ብምጥቃም ወይ ከኣ ብምዝራብ ኣትሒትካ እንዳረኣኻያ ክተኽብረካ ኣይትኽእልን እያ። ምናልባት ካባኻ ዝደለየቶ ነገራት ንምርካብ ንጊዜኡ ምሳኻ ክትጸንሕ ትኽእል እያ። ወይ ድማ ንሳ ሕማቕ ድሕር ባይታ ተለዋ፣ ሕማቕ ነገር ተሕሊፋ፣ እዚ ነገር ትኽክለኛ ኮይኑ ክስምዓ ይኽእል እዩ። ምሳኻ ስለ ዘላ ጥራሕ ግን ተኽብረካ ወይ ከኣ ተፍቅረካ ማለት ኣይኮነን። ኣብ ሓደ እዋን ከም ዘይተኽብረካ ክገሃደልካ እዩ። ስለዚ ንደቂ ኣንስትዮ ብምንዓቕ ክትከብሩ ኣይትኽእሉን። ናይ መጀመርያ ቁልፊ ብደቂ ኣንስትዮ ክትከብሩ ንገዛእ ርእስኹም ምስ ተኽብሩ እዩ። ንኻልኦት እውን ከምኡ ኣኽብሩ። ኩሉ ትገብርዎ ናትኩም ክብሪ ዘርኢ እንተኾይኑ ክተኽብረኩም እያ። ሓቢራ ምሳኹም ኣብ ፍቕራዊ ርክብ ከላ የፍቅረካ እየ እናበለት ግን ትንዕቐካ ተኾይና ነዚ ክትኣምኖ የብልካን። መጀመርያ ደቂ ኣንስትዮ ከፍቅራ ተኾይነን ከኽብራ ግድን እዩ። ዘየኽብርኦ ወዲ ከፍቅርኦ ዝከኣል ኣይኮነን። ምናልባት ዝኾነ ጥቕሚ ደልያ እያ የፍቅረካ ትብል ዘላ እምበር ዘይተኽብረካ ተኾይና ብፍጹም ክተፍቅረካ ኣይትኽእልን እያ። ምሳኻ ብፍቕሪ ወይ ከኣ ብምሕዝነት ሓቢራ ክትከይድ እንከላ ዘይተኽብረካ ወይ ከኣ ትንዕቐካ ተኾይና ፈጺምካ ሱቕ ኢልካ ክትሓልፎ ዘይግብኣካ ጉዳይ እዩ። ሱቕ እንተኢልካ ዝተሰማማዓካ ስለ ዝመስላ ሱቕ ኢላ ክትቅጽል እያ። ከምቲ ዝበልኩኹም ዘሕለፈቶ ሕማቕ ነገር ስለ ዘሎ ናባኻ እያ ተመሊሳ ተውርዶ። ንስኻ ግን ኣነ ገዛእ ርእሰይ ዘኽብር ሰብ እየ። ከምቲ ኣነ ዘኽብረኪ ንስኺ እውን ከተኽብርኒ ኣለኪ ምስ ትብላ ከምዚ ዓይነት ዘረባ ኣየድልየንን እዩ ኢልካ ምዝራብ ኣለካ። ከምኡ ምስ ትብላ ዘለዋ ኣረኣእያ ክቕየር እዩ። ኦ፣ ለካ ከምዚ ዓይነት ሰብ እያ ትብል። ነቲ ዝለመደቶ ዓይነት ኣዘራርባ ደጊማ ኣይትዛረበካን እያ። ንኣብነት፣ ክልተ ግዜ ቴክስት ጌርካላ፣ መልሲ ተዘይጽሒፋትልካ፣ ተመሊስካ ቴክስት ምግባር፣ ምድዋል የብልካን። ንገዛእ ርእስኻ ሪስፔክት ክትገብር ኣለካ። መልሲ ክሳብ ትበካ ምጽባይ ኣለካ። መልሲ ተዘይጽሒፋ፣ ሪስፔክት ኣባኻ የብላን ማለት እዩ። ገዛእ ርእስኻ ከተኽብር ኣለካ። ንስኻ ግዜኻ ትህባ፣ ተኽብራ ጓል፣ መሊሳ ተዘይኣኽቢራትካ፣ ፈጺማ ንኽትንዕቐካ ዕድል ክትህባ የብልካን። ዋላ እውን ዝጸበቐት ጓል ትኹን፣ ዋላ እውን ገለ ዘሕለፈትልካ ዘለዋ ተኾይኑ፣ ዋላ እውን ንስኻ እንተፍቀርካያ ትንዕቐካ ተኾይና፣ ምስኣ ግዜ ክተጥፍእ የብልካን። ምስ ዘኽብሩኻ ሰባት ምስ ትኸውን፣ ገዛእ ርእስኻ ተዕቢ፣ ተኽብር። ናይ ንዕቐት ነገር ደሓን እዩ፣ ቀስ እንዳበለት ክተኽብረኒ እያ እንተኢልካ፣ ከምኡ እንዳበልካ ክትለማመዶ የብልካን። ካልኣይ ድማ፣ ኣብ ኣካላታ ብዙሕ ኣይተድህብ። ውሽጣዊ መንነታ ክትርዳእ ፈትን። ብዙሓት ደቂ ኣንስትዮ ብደገ ዝስሕባን ምልኩዓትን ክኾና ይኽእላ እየን። ዝኾነ ወዲ ርእዩኒ ክረኽበኒ እዩ ዝብህግ ኢለን ምሉእ ብምሉእ ዝተኣማመና ኣለዋ። ልክዕ ምስ ረኣኻያ፣ የዒንትኻ ናብ ኣካላታ ተተኺልካ፣ ዝኾነ ዓይነት ንጾታዊ ርክብ ከም ዝበሃግካያ ሓንሳብ ተተረዲእዋ፣ ልክዕ ከም ባምቡላ እያ ትጻወተልካ። ኣካላተይ ርእዩ ክመጸኒ እዩ፣ ግበረለይ ዝበልክዎ ክገብረለይ እዩ፣ ግዝኣለይ ዝበልክዎ ክገዝእ እዩ፣ ኣነ ዝበልክዎ እዩ ዝገብር፣ ዝደለኽዎ ነገር ከም ዝገብሮ ክገብር ይኽእል እየ። ከምኡ ኢለን ዝሓስባ ኣዋልድ ኣለዋ። እዚ ንባዕሉ ናይ ኣእምሮ ዕቤት ከም ዘይብለን ዘርኢ እዩ። ንሓደ ወዲ ከተኽብር ተኾይና፣ መጀመርያ ገዛእ ርእሳ ብምኽባር እዩ ዝጅምር። ገዛእ ርእሳ ዘይተኽብር፣ ኣካላታ ከም መሸቀጢ ትጥቀመሉ ተኾይና፣ ኣብ ትበጽሖ የብላን። ኣብ ሓደ እዋን ምውዳቓ ኣይተርፍን እዩ። ምሳኻ እውን ከምዚኤን ዓይነት ኣዋልድ ሓቢርካ ክትቅጽል ኣይትኽእልን። ንስኻ ንባዕልኻ ዋላ እኳ ኣዝያ ትስሕብ ኮይና ተመጸትካ፣ ኣብታ ኣካላታ ወይ ድማ ንጾታዊ ርክብ ኣድህቦ ክትህብ የብልካን። ደቂ ኣንስትዮ ቀዲመን ዓይንኹም እየን ዝርእያኹም። ናበየናይ ገጹ እዩ ዝርኢ ዘሎ? ሓደ ሓደ ኣወዳት ብፍላይ ብጣዕሚ እዮም ዝገርሙ። ካብ ላዕሊ ክሳብ ታሕቲ ልክዕ ከምዚ ስካን ዝገብሩ ይርእዩኻ። እስኪ ከመይ እዩ የእጋራ? ከመይ እዩ ድሕሪኣ? በቃ ነዚ ክፍትሹ ግዜ ዝሓጽሮም እዩ ዝመስሎም። እዚ ግን ፈጺሙ ኣየኽብረካን እዩ። ገዛእ ርእስኻ ምስትኽኻል የድልየካ። ደቂ ኣንስትዮ መጀመርያ ከም መሓዘአን ክትከውን እየን ዝደልያ። ኣብ ኣካላታ ቀልጢፍካ ኣይተድህብ። ቀስ ኢልካ ክትፈልጣ እያ ትደሊ። ምኽንያቱ ኣብ ኣካላታ ጥራይ፣ ኣብ መልክዓ ጥራይ፣ ንጾታዊ ርክብ ጥራሕ እንተቐሪብካያ፣ ንሳ እውን ከተኽብረካ ኣይትጸበ። ወይ ብልዕሌኻ ካልእ ሰብ ክትድርብ እያ፣ ወይ ድማ ካባኻ ዝሓሸ ሰብ ተረኺባ ገዲፋትካ ክትከይድ እያ። ክተኽብረካ ተደሊኻ፣ ውሽጣዊ ጽባቐኣን ናይ ብሓቂ መንነታን ንሳ ዋጋ ከም ዘለዋ፣ ዓባይ ሰብ ክትከውን ከም ትኽእል ብተግባር ምስ ተርእያ፣ ኣባኻ ዘለዋ ሚዛን እውን ብኡ ኣቢሉ ክዓቢ እዩ። ሓደ ሓደ ግዜ ዋላ እውን ብገዛእ ርእስና ዘይንተኣማመን ደቂ ኣንስትዮ ተኾንና፣ በጋጣሚ መስተውዓልትን ሓያላትን ኣወዳት ምስ ዘጋጥሙና፣ በቲ ዝህቡና ሓደ ሓደ ቃላት፣ ማዕዳ ወይ ከኣ ኣዘራርብኦም፣ ዋው፣ ለካ ከምዚ ዓይነት መንገዲ እባ እየ ክሓስብ ዝግብኣኒ፣ ገዛእ ርእሰይ እባ እየ ክልውጥ ዘለኒ፣ ገዛእ ርእሰይ እባ እየ ክልውጥ ዘለኒ ንብል። ምኽንያቱ ከምዚኦም ዓይነት ኣወዳት እቲ ናቶም ኣድህቦ ኣብ ውሽጣዊ ጽባቐ፣ ዕላማ፣ ራእይ ዝተሓወሶ ካብ ሴክሽዋል ወጻኢ ኮይኑ፣ ርእስኻ ትሃንጸሉ፣ ተስፋ ትገብረሉ፣ ሓፍ ዘብለካ፣ ርእሰ ምትእምማንካ ክብ ከም ተብል ይገብሩኻ። በዚ ድማ ብዝያዳ ገዛእ ርእስኻን ንዕኦምን ከተኽብሮም ትጅምር። ንሳ እኮ ብኣካላታን ብመልክዓን ተኣማሚና መጺኣትካ ክትከውን ትኽእል እያ። መልክዕኺ፣ ኣካላትኪ፣ ከንፈርኪ፣ ከምዚ ኢኺ፣ ከምዚ እንዳበልካ ትምጉሳ እንተኾይንካ፣ ብደጋዊ ጥራሕ ከም ዝተሰሓብካ ስለ ትሓስብ ክትንዕቐካ ትጅምር እያ። ምናልባት ከምቲ ዝበልኩኹም ኣካላተን ከም መሸቀጢ ዝጥቀማሉ ኣዋልድ welcome to the business ክብላኹም ይኽእላ እየን። ግን ዘለካ ነገር ዘድልየን ንኽወስዳ ጥራሕ እምበር ከኽብራኻ ኣይትጸበ። ምድናቕ ጽቡቕ እዩ፣ ግን ደሓር ዝመጽእ ነገር እዩ። ናይ ብሓቂ መንነታን ውሽጣዊ ብስለታን ምስ ፈለጥካ፣ ነታ ብሓቂ ተፍቅረካን በዓልቲ ቤትካን ከተድንቕ፣ ክትሰሓብ ጽቡቕ ነገር እዩ። ግን እዚ መስርዕን መስርሕን ዝሓዘ እዩ። ሳልሳይ ከኣ፣ ክትራኸቡ ከለኹም ወይ ከኣ ብሓንሳብ ክትውዕሉ ከለኹም፣ ስለ ዕላማኻ፣ ራኢኻ፣ ስለቲ ትጽዕረሉ ዘለኻ ህይወት ብሱል ዝኾነ ነገር ጥራሕ የዕልላ እምበር፣ ብዛዕባ ንስኻን ንሳን ጥራሕ ኣይተዕልል። መዓስ ኢና ደጊምና ንራኸብ? ኣብ ሓደ ፍሉይ ቦታ ክወስደኪ እየ። ከምዚ ዓይነት ግዜ ከነሕልፍ ኢና። ከምዚ ዓይነት ዘረባታት ድማ ልክዕ ከምቲ ናይ ጾታዊ ሰሓብነት ዘይረብሑ ዕላላት ስለ ዝኾኑ፣ እንዳነዓቐትካ ትከይድ እያ። እዚ ሰብ እዚ ብጀካ ከምዚ ዓይነት ዕላል ካሊእ የብሉን ድዩ? ህይወት የብሉን ድዩ? ዝሰርሖ ነገር የብሉን? ወላ እውን ንሳ ሓንቲ ነገር ዘይብላ ጓል ትኹን፣ ንዓኻ ግን ክትዕዘበካ እያ። ወላ ሓንቲ ነገር ከም ዘይብልካ ምፍላጥ ኣይግባኣን እዩ። ንስኻ ንባዕልኻ ሓደ ራኢ ክህልወካ ኣለዎ። ቁም ነገር ክትዛረብ ኣለካ። ለባም ወዲ ክዛረብ ከሎ እዩ ዝፍለጥ። ብዛዕባ ጽባሕ ዓበይቲ ነገራት ስለ ዝቕይሮም ነገራት እምበር ዘዕልል፣ ብዛዕባ ናይ ግዜኡ ርክብ ከምዚ ክንከይድ ከምዚ ክንገብር ብጣዕሚ እዩ ዘንዕቐካ። ንሕና ደቂ ኣንስትዮ ተሪር ብርቱዕ ወዲ ኢና ንፈቱ። ምኽንያቱ ወዲ መራሒ ምዃን ኣለዎ። ናይ ገዛእ ርእሱ መራሒ፣ ናይቲ ፍቕራዊ ርክብ መራሒ፣ ናይ ኩሉ ነገር ልዕል ዝበለ መራሒ ምስ ዝኸውን ደስ ይብለና። ዘኹርዕ እዩ። እዝስ ብኻ ናተይ ኮይኑ ዘብል እዩ። ተዘይኮይኑ ናይ ግዜኡ ርክብ፣ ናይ ፍቕሪ ጸወታ ጥራሕ ዘተኩር ተኾይኑ ኣብ ልብና ስለ ዘይኣቱ ክብሪ ኣይንህብን። ራብዓይ፣ ኩሉ ነገር ሕራይ እንዳበልካ ምሃብ የብልካን። ዋላ እውን ፍተዋ፣ ናይ መጻኢ መጻምድትኻ ምዃና ዋላ ርግጸኛ ኩን። ሓንቲ ጓል ኩሉ ግዜ ዝደለየቶ ዝህባ ወዲ ተሎ ነብሳ ትፈቱ ጓል እያ ትኸውን። ኩሉ ግዜ ተቐባሊት እያ ትኸውን። እዚ ድማ ክብረት ኣይህብን እዩ። ሓደ ግዜ ምስ ዘይሃብካያ፣ እቲ ዝደለየቶ ነገር ክትረክብ ምስ ዘይትኽእል፣ እንታይ ወሪድካ ኣምጽእ፣ ኣብ ገለ ኣቲኻ ኣምጸለይ እያ ክትብለካ። ምኽንያቱ ገደብ ኣይመሃርካያን። ኩሉ ነገር ብምሃብ ትኸብሩ ተመሲልኩም ተጋጊኹም ኢኹም ዘለኹም። ሕራይ እትብለሉን ኖእ እትብለሉን ክህልዋ ኣለዎ። ሓንቲ ጓል ክትፈትወካ፣ ኣፍቃሪትካ ትኹን ወይ እውን መሓዛኻ ወይ ከኣ በዓልቲ ቤትካ፣ ንስኻ ኣብ ማኔጅመንትኻ ንፉዕ ምዃን ኣለካ። ንስኻ ባዕልኻ ገንዘብካ፣ ግዜኻ ማኔጅ ክትገብር ተዘይክኢልካ፣ ንሳ ባዕላ ክትገብረልካ ኣይትኽእልን እያ። ንስኻ ብዝሃብካያ መንገዲ እያ ንሳ ትቕበሎ። ንዓኣ ንምሕጓስ ተፈቲንካ፣ በቲ ንሳ ዘምጸእቶ ኩሉ ሓሳብ ምስምማዕ የብልካን። ናትካ ሓሳብን ኣረኣእያን መትከል እውን ከም ዘለካ ምፍላጥ ኣለዋ። ኩሉ ነገር ሓራይ ትብላ ተኾይንካ፣ ኩሉ ነገር ትደልዮ ትህባ ተኾይንካ፣ በቃ ናቱ ነገር የብሉን ኢላ እያ ትሓስብ። ንዓኣ ከተገልግል ኣብ ጎና ከም ዘለኻ ስለ ትኣምን፣ ኩሉ ግዜ ተቐባሊት እያ ትኸውን። ብምሃብ ጥራሕ ኩሉ ግዜ ምስኣ ምዃን ኣየድልየካን እዩ። ንሳ ኩሉ ግዜ ተቐባሊት ኮይና፣ ነቲ ናይ ፍቕሪ ርክብኩም ይኹን ናይ ዕርክነት ርክብኩም ሚዛኑ ክስእን እዩ። ሓደ ሓደ ግዜ ምሃብ ምስ ትጽገም፣ ምሳኻ ኣይክትጸንሕን እያ። ወይ ድማ ካብ መጠን ንላዕሊ ተቕብጣ ስለ ዘለኻ፣ ካልእ ካልእ ነገር ምግባር ትደሊ። እንተ ደኣ ክተኽብረካ ደሊኻ፣ እቲ ትህባን ዘይትህባን ነገር ክትፈልጥ ኣለካ። ሓምሻይ ድማ፣ ተሪር ወዲ ብጣዕሚ እዩ ዝኽበር። ኣብ ህይወት ልምምድ ውሽጢ፣ ኣብ ስራሕ ውሽጢ፣ ኣብ ቻሌንጅ ውሽጢ፣ ነገራት በርቲዑ ክሓልፎም ዝኽእል ወዲ፣ ዝኾነ ነገር ምስ ዝባላሸዎ፣ እዚ ነገር እዚ በዚ ከመሓይሾ፣ ወይ ድማ እዚ ተዘይኮይኑ ብኻልእ መንገዲ ክፍትን እየ ዝብል ወዲ ብጣዕሚ እዩ ዝኽበር። ስራሕ ከምዚ ኮይኑ ከቢዱኒ፣ እቶም ስራሕ ኣይደልዩንን፣ እንታይ ክገብር እየ? በቃ ኣነ እንታይ ከም ዝገብር ኣይፈልጥን እየ። ቀልጢፍካ ተስፋ ትቖርጽ ተኾይንካ፣ ኣዋልድ ከኽብራኻ ኣይትጸበ። ተሪር፣ ብርቱዕ ወዲ ንሓንቲ ጓል ኣንስተይቲ ኣብነት እዩ ዝኸውን። በዓልቲ ቤትካ ትኹን፣ ኣፍቃሪትካ ወይ እውን መሓዛኻ ናትካ ብርታዐ ክትርኢ የኹርዓ እዩ። ድኹም ተኾይንካ፣ ቀልጢፉ ልብኻ ዝስበር ተኾይኑ ግን ካባኻ እየን ዝሃድማ። ምኽንያቱ ዘሐጉስ ነገር የብልካን። ምሳኻ እንተለዋ ናትካ ብርታዐ ወይ ከኣ ናትካ ጅግንነት ክርእያ እየን ዝደልያ። ዕዉታት ሰባት ብዙሓት እዮም ዝስዕብዎም ምሽ? ልክዕ ከምዚ ድማ ቀልጢፎም ዝሰዓሩ ሰባት፣ ቻሌንጅ ክሰግሩ ዘይክእሉ ሰባት በይኖም እዮም ዝተርፉ። ምኽንያቱ ሰብ ይድንድን እዩ። ድኽመትካ ርእዩ ደንጊጹ ክቐርበካ ይኽእል እዩ። ተዘይኮነ ግን ሰብ ብተፈጥሮኡ ካባና ክኸስቦ ዝደልዩ ነገር ምስ ዝህሉ፣ ተዘይኮነ ምሳና ክጸንሑ፣ ግዜ ከጥፍኡ ኣይደልዩን እዮም። ኣዋልድ ድማ ብናይ ኣወዳት ምውዳቕ ኣይሕጎሳን። ኣወዳት ብርቱዓት ተኾይንኩም፣ ቻሌንጅ ምስጋር ምስ ትኽእሉ፣ ነገራት ቀሊል ጌርኩም ክትርእይዎ ምስ ትጅምሩ እዩ ክብሪ ዝህባኹም። እንተዘይኮነ ግን ካብኣተን ዝገደድኩም ዊክ እንተኾይንኩም፣ ብፍጹም ምሳኹም ሓቢረን ኣይጸንሓን። ኣዋልድ ኩሉ ግዜ ናይ ኣወዳት ሓሳብ ወይ ከኣ ደገፍ እየን ዝደልያ። ስለዚ ነዚ ክትርስዕዎ የብልኩምን። ዝኾነ ዓይነት ሽግር ወይ ከኣ ቻሌንጅ ምስ ዘጋጥመኩም፣ ነቲ ነገር ንምሕላፍ ብርቱዓት ኩኑ እምበር፣ ብፍጹም ድኽመትኩም ንደገ ኣይተውጽዎን። ቆልዑት ኮይንና ከማን ጸወታ ዳተጻወትና ከለና፣ ጋንታ ንምሕራይ ክንመርጽ ከለና፣ ሕማቓት ዝኾኑ ስቕ ኢሎም ዝበኽዩ ቆልዑ ኣይንመርጽን ምሽ? ብርቱዓት ቆልዑ ጥራሕ ኢና ወዲ ጋንታና ክኾኑ ኢልና ንመርጽ። ልክዕ ከምዚ ኢና ብርቱዓት ሰባት ጥራሕ ኢና ኣብ ዙርያና ክንገብሮም ንደሊ። ንዓና ተመሊሶም ስለ ዘበርትዑና ማለት እዩ። ድኽመትካ ንዓኻን ንኻልኦትን ጽቡቕ ስለ ዘይኮነ ጓሓፎ። ኣወዳት ብጣዕሚ ሓደ ነገር ዝብለኩም ነገር ኣሎ። ገዛእ ርእስኹም ኩኑ። ብፍጹም ንደቂ ኣንስትዮ ክተሐጉሱ ኣይትጽዓሩ። ንግሆ ተሲእኩም ካብ ገዛ ክትወጹ ከለኹም፣ መን ትርእየኒ ትኸውን፣ ኣየነይቲ ጓል ትጥምተኒ ትኸውን ዝብል ሓሳብ ካብ የእምሮኹም ኣውጽዎ። ፈጣሪ ዝሃበኩም ዕላማ ንምስኻዕ ንበሩ። ከምዚ ተጌርኩም ብዙሓት ሰባት ናባኹም ክሰሓቡ እዮም። ንስኻትኩም ከይደለኹም ተደለይትን ተፈተውትን ክትኮኑ ኢኹም። ዘክሩ፣ ተፈተውቲ ኢኹም። ክሳብ መወዳእታ ምሳይ ስለ ዝጸናሕኩም ደጊመ ብልቢ የመስግነኩም። ክሳብ ኣብታ ካልኣይቲ ቪድዮ ንራኸብ፣ ሰላም ጽንሑ። ህይወትኩም ብንቕሓት ምርሕዋ።